ከመይ ትውዕሉ ክቡራት ተዓዘብትና? ሎማዓንቲ እውን ብሓድሽ ቪድዮ ተመሊሰኩም ኣለኹ። ኣብ ናይ ሎማዓንቲ ቪድዮና ከመይ ጌርና ካሜራና ወይ ማይክሮፎን ናትና ካብ ዘይንደልዮም ኣፕሊኬሽን ወይ ዌብሳይት ከም ንኣልዮም ወይ ድማ ሓንሳብ ሓንሳብ ኣብ ገሊኦም ሞባይል ዝረአ ኣሎ፣ ካሜራና በዘይ ፍቓድ ናትና ተወልዮ ይጸንሕ ወይ ማይክሮፎንና በዘይ ፍቓድ ናትና ተወልዮ ይጸንሕ። ናይዚ ነገር እዚ እንታይ እዩ? እቲ ኣፕሊኬሽንና ወይ እቲ ዌብሳይት ናትና ንጥቀመሉ ዩዘር ኣግሪመንት ዝበሃል ኣሎ እሞ ኣብኡ ከየንበብና ኣግሪ ንብሎ እሞ ኣብኡ ኣብቲ ናቶም ስቴትመንት ዝጸሓፍዎ ካሜራ ናትካ ክጥቀምሉ ከም ዝደልዩን ከም ዝኽእሉን ይነግሩኻ እሞ ኣይ ኣግሪ ኢልካ ትሕልፎ። ከምኡ ሕጂ በዘይ ድሌትካ ካሜራኻ ናትካ ወይ ማይክሮፎን ናትካ፣ ሓንሳብ ሓንሳብ እውን ኪቦርድ ናትካ ይወስዶ እሞ ዘድሊ ሰንሲቲቭ ዳታ ካብ ሞባይልካ ይወስዱ። ሎማዓንቲ ንሪኦ መደብ ድማ ከመይ ጌርና እዚ ክንፈልጦ ንኽእልን ከመይ ጌርና ክንኣልዮ ንኽእልን ክኸውን እዩ። ኦኬ፣ ሕጂ ብካሜራ ንጅምር። ንኣብነት ካሜራ ብስናፕቻት ኣብ ንኸፍተሉ ኣብዚ ላዕሊ ናይ ካሜራ ምልክት ቀጠልያ ዘለዋ ንርኢ ኣለና። እዚ እንታይ ማለት እዩ? ኣብ ሞባይለይ ካሜራ ተኸፊቱ ከም ዘሎ፣ በቲ ካሜራ ገይረ ኸዓ ሓደ ነገራት ይርኢ ከም ዘለኹን ዝገልጽ እዩ። እዚ ኣብ ንኣልየላ ግዜ ኸዓ ከምኡ ትኣልያ ኣላ። ኣብ ማይክሮፎን እውን ከምኡ ዓይነት እዩ። ማይክሮፎን ኣብ ንጥቀመሉ ቀጠልያ ክትመጽእ፣ እዛ ቀያሕ እዚኣ ኣብዚኣ ሪከርድ ኣብ ዝበልኳ ቀጠልያ ምልክት ኣብ ላዕሊ ክትመጽእ ማለት እዩ። ከምዛ ዝረኣኹማ ኣብ መወዳእታ ምስ ወዳእኩ ኸዓ ጠፊኣ። እዚ ሕጂ እቲ ንቡር እዩ። ዝኾነ ብፍቓደይ ኣብ ዝጥቀመሉ ግዜ ምልክት ክትህበኒ እያ። ፍቓደይ ኣብ ዘይተጠቀምኩሉ ግዜ ኸዓ ምልክት ኣይክትህበንን እያ። ኦኬ፣ እቲ ሞባይልና ተጠሊፋ ንብሎ ወይ ድማ ካሜራና ይኸፍትዎ ኣለዉ ኣብ ንብሎ ግን መዓስ እዩ? ዝኾነ ናይ ካሜራ ኣፕሊኬሽን ወይ ካሜራ ኣብ ዘይከፈትናሉ ግዜ ስቲል ናይ ካሜራ ምልክት ድሕር ትህበና ኣላ። እንታይ ማለት እዩ? እቲ ካሜራና ተኸፊቱ ከም ዘሎ፣ ዋላ ካሜራ ዝብል ኣብዚ ኣየርኢ፣ ግን ስቲል ተኸፊቱ ከም ዘሎ። ስናፕቻት ዲኻ ካሜራ ጌርካ ዲኻ ዝኾነ ኤዲቲንግ ሶፍትዌር ጌርካ ዋላ ኣይትኽፈቶ፣ ግን ስቲል ካሜራኻ ተኸፊቱ ከም ዘሎ እዩ። ንኣብነት ኣብዚ ላዕሊ ቀጠልያ ምልክት ናይ ካሜራ ትርእይዎ ኣለኹም። ኣነ ግን ዝኸፈትኮ ናይ ካሜራ ኣፕሊኬሽን የብለይ። ስለዚ ኣብዚ ግዜ እዚ ኸ ከመይ ጌርና ንኣልዮ፣ ከመይ ጌርና ንፈልጦ ክንሪኦ ኢና ማለት እዩ። እዚ ቀጠልያ ምልክት ናይ ካሜራ ናይ ቮይስን ኣብ ኣንድሮይድ ቨርዥን 12 ልዕሊኡን ዝተኣታተወ እዩ። ዓሚ 2021 ዘእተውዎ እዩ ናይ ኣንድሮይድ ቨርዥን። ስለዚ ትሕቲ 12 ኣንድሮይድ ቨርዥን ድሕር ኣሎ ኮይኑ ኣይሰርሕን እዩ። ስለዚ ናብ 12 ኣፕግሬድ ክገብሮ ኣለዎ። ሳብ መወዳእታ ከርእየኩም እየ። ሕጂ እዚ ናተይ ኣንድሮይድ ቨርዥን ናተይ 12 እዩ ዝብል። ከምዛ እዚኣ ትሪእዋ ዘለኹም 12 ትብል ኣላ። ስለዚ ኣብ ናተይ ይሰርሕ። ስለዚ ከመይ ጌርና ክንኣልዮ ንኽእል? እዚ ዘምጽኦ ዘለኹ ካበይ እዩ ክንሪኦ? ሕጂ ንመጀመርታ ግዜ ከመይ ጌርና ከም ንኣልዮ ንርአ። ኣብ ሴቲንግ ንኣቱ። ኣብ ሴቲንግ ድሕሪ ምእታውና እቲ ፐርሚሽን ካብ ሞባይል ናብ ሞባይል ይፈላለይ። ኣብ ውሽጢ ኣንድሮይድ ካብ ሞባይል ናብ ሞባይል ይፈላለይ። ስለዚ ፐርሚሽን ኢልና ሰርች ንግበር እሞ ኦኬ፣ ኣፕስ ፐርሚሽን ክንብላ ኢና። ካብዚ ሕጂ እንታይ ኣብዚ ኣብ ፐርሚሽን ኣብ ጠቕናሉ እንታይ ተረይና ኣላ? እዚ ኩሉ ተጠቂመናሉ ዘሎ ኣፕሊኬሽን እዩ። ንኣብነት ካላንደር ናተይ ዝጥቀማሉ ዘሎ ኣፕሊኬሽን እዘን ሰለስተ እየን። ካላንደር ባዕላ፣ ጂሜይል፣ ጉግል ማለት እዩ። ዘይጥቀሙሉ ወይ ዝኣገደቶም ከዓ እዞም ኣፕሊኬሽን እዚኦም ኣለዉ። ናይ ካልእ ከዓ ኣብ ንርኢ ከዓ ከምኡ ይህበና እዩ። ኮሎግ ትጥቀማ ዘለዋ እዚአን እየን። ከምቲ ንጽበዮ ኮንታክት ይጥቀሙ እዩ፣ ሜሴንጀር ጥቀም እዩ፣ ጉግል ሓንሳእ ጥቀም እዩ፣ ቴሌግራም፣ ቫይበር ይጥቀሙ እዮም ማለት እዩ። ሕጂ ንሕና ደሊናዮ ዘለና ካሜራን ማይክሮፎን፣ ኣብ ሓንሳብ እውን ሎኬሽን ናትና እውን ቸክ ምግባር ኣገዳሲ እዩ። ስለዚ ኣብ ካሜራ ንጀምር። ናይ ካሜራ ሕጂ እዚኤን ካሜራ ናተይ ኣክሰስ ክገብራ ዝኸኣላ እየን። ከምዛ ትሪእዋ ዘለኹም እዚኣ ካሜራ ትብል ኣላ፣ ላስት ኣክሰስድ ሰዓት 5:20 ንብል ኣሎ። ሕጂ 8:50 ኣሎ፣ which is ቅድሚ 3 ሰዓት ፈረቓን ኣከባቢ ተጠቂሙ ከም ነበርኩ ክገልጽ ኣሎ። ትሕት ኢልና ክንከይድ ከለና ግን ድሮይድ ካም ትብል ኣላ። Which is ሰዓት ክንደይ ተጠቂምካላ ትብለና? 8:46። እዚ ኣፕሊኬሽን እዚኣ ኣይከፈትኩዋን። ስለዚ በዘይ ፍቓድ እያ ነዚ ካሜራ እዚ ኣክሰስ ጌራቶ ዘላ ማለት እዩ። ከምኡ ድማ ኢንስታግራም ይብለና ኣሎ፣ 4:30 ኣነ ተጠቀምኩሉ ዘላ። ስናፕቻት ትብል ዘላ እዛ ሕጂ ተጠቂመላ ዝጸናሕኩ እያ፣ ንምርኣይ ኢለ ተጠቀምኩላ እያ። ስለዚ ካብዚ እንታይ ንርኢ ኣለና? እዚኣ ድሮይድ ካም ትብል በዘይ ፍቓድ ናተይ ካሜራ ከፊታቶ ከም ዘላ የርእየና ኣሎ ማለት እዩ። ስለዚ ኣብኣ ንኣቱ፣ ኣብታ ታሕቲ ትሪእዋ ኣለኹም ዶንት ኣሎው ትብል ኣላ። ዶንት ኣሎው ትብል ኣብ ጸቐጥካላ ርኣይዋ። ምስ ተመለስካ እታ ቀጠልያ ምልክት ኣብ ዘላ ጠፊኣ ኣላ። እንታይ ማለት እዩ እዚ? እታ ኣብ ካሜራ ናይ ሞባይልካ ኣክሰስ ክትገብራ ዝጸንሐት ተዓጽያ ኣላ ማለት እዩ። ዝኾነ ይኹን ብኸመይ ይመጽእ ኣብቲ ደሓር ክንሪኦ ኢና። ኦኬ፣ ሕጂ እዚ ኣብ ኣንድሮይድ ቨርዥን 12ን ልዕሊኡን እንድሕር ኮይኑ ዝህበና ፊቸር እያ። ኣይፎን እውን ኣብዛ ሓዳሽ ዝዘርግሕዋ ኦፐሬቲንግ ሲስተም እዚ መስርሕ እዚ ተጠቂሞም ኣለዉ። ዝኾነ ካሜራ ወይ ቮይስ ናትና ዝኾነ ሰብ ኣብ ዝኸፍተሉ ግዜ በዘይ ፍቓድና ኣብ ዝኸውን ምልክት ቀጠልያ ንእሽተይ ምልክት ትህበና እሞ ሰብ ሞባይልና ይጥቀማሉን የለን ክንፈልጦ ንኽእል ኢና። እዚ ከምዛ ዘርኣኹም ኣብ ሴቲንግ ብምእታው ፐርሚሽን ኢልካ ብምጽሓፍ ኣብኡ ፐርሚሽን ኢሉ ምስ መጻልካ እቲ ዝሪኦ ዘሎ ንርኢ ማለት እዩ። ማይክሮፎን ከም ዝበልኩም ሕጂ ማይክሮፎን ትሪእዋ ኣለኹም፣ ዋላ እዛ ድሮይድ ካም ትበሃል ማይክሮፎን ናተይ እውን ክትጥቀመሉ ከም ዝጸንሐት ጻሒፉ ኣሎ። ስለዚ ልክዕ ከም ናይዚኣ ሓንቲ ዶንት ኣሎው ብምባል ክንኣልዮ ክንክእል ኣለና። እዚ ሕጂ ድሕር ብፍቓድና ዝሃብናዮ ኮይኑ ጸገም የብሉን። ንኣብነት ካሜራ ድሕር ብፌስቡክ ጌርና ካሜራ ንጥቀም ኮይና ወይ ኣብቲ ኮንታክት ዲቴይል ናትና እንድሕር ብስኢልና ፕሮፋይል ንገብር ኮይና ግድን ስለ ንጥቀመሉ ኣሎው ይኸውን። በዘይ ድሌትና ኣብ ዝኽፈት ግን ክንኣልዮ ክንክእል ኣለና። ሎኬሽን እውን ከምኡ ዓይነት እዩ። ሎኬሽን እውን ከምኡ ዓይነት ድሕር ሽግር ኣለካ ኮይኑ እቲ ሎኬሽን ናትካ እውን ክትኣልዮ ክትኽእል ኣለካ። ሎኬሽን ሕጂ ኣብ ናተይ ሎኬሽን ዝኸፈተቶ የላን። መብዛሕትኡ ሰዓት 3 ለይቲ፣ ፍርቂ ለይትን ፈረቓን፣ ሰዓት 3 ለይቲ ይብል ኣሎ። እዚ በዘይ ናተይ ፍቓድ እዩ። ስለዚ እንታይ ክትገብሮ ኣለካ? ኣቲኻ ዶንት ኣሎው ክትብሎ ትኽእል ኣለካ። ከምኡ ኸ ኢንስታግራም ዶንት ኣሎው ትብሎ፣ ከምኡ ጌርካ ክትኣልዮ ትኽእል ኢኻ። ብኸምዚ ኢና ሞባይልና ካብ ሃከርስ ወይ ከዓ ካሜራና፣ ማይክሮፎን ናትና፣ ከምኡ ድማ ፓስወርድ ወይ ከዓ ኪቦርድ ናትና ክንቆጻጸሮ ንኽእል ማለት እዩ። ስለዚ ኩሉ ግዜ ከም ዝበልኩኹም ሓደ ዘይንፈልጦ ኣፕሊኬሽን ዳውንሎድ ዘይምግባር፣ ስፔሻሊ ካብ ፕሌይ ስቶር ወጻኢ ብዌብሳይት ኣቲና፣ ብክሮም ድዩ ናብ ገለ ኣቲና ዳውንሎድ ዘይምግባር። ምኽንያቱ ኩሉ ግዜ ኣብ ፕሌይ ስቶር ሓደ ሶፍትዌር ወይ ሓደ ኣፕሊኬሽን ክጸዓን ከሎ በቲ ትካል ጉግል ሰርች ተገይሩ ሰብ ሃስያ ዘይገብር፣ ካብ ሰብ ዳታ ክሰርቕ ዘይክእል ዓይነት ስለ ዝኾነ ንዕኡ ክትተጠቀምና ተመራጺ እዩ። ተዘይኮነ ድማ ኣትሊስት እቲ ዩዘር ኣግሪመንት ዝብል ምንባቡ ኣዝዩ ኣገዳሲ እዩ። ምኽንያቱ ዳታና ከም ዝበልኩኹም ዳታና ክሰርቁ ዓይነት ዝኽእሉ ኣፕሊኬሽናት ስለ ዘለዉ ማለት እዩ። እቲ እዚኣ ኸዓ ከምቲ ዓንተወይ ዝገበርናያ ፐርሚሽን ኢለ ብምእታው ልክዕ ኣብዚ ቀጠልያ ምልክት ትህበኒ ኣላ ካሜራ ከይከፈትኩ ከለኹ። ፐርሚሽን ኢልና ብምእታው ልክዕ ከምታ ናይ ዓንተወይ ክንዓጽዋ ኢና ማለት እዩ። እዚ ብዝተኻእለኩም መጠን እታ ኣፕሊኬሽን እቲኣ ዘይተገድሰኩም ድሕር ኮይና ኣንኢንስቶል ምግባር ኣገዳሲ እዩ። ድሕር ተገድሰካ ኮይና ግን እቲ ፐርሚሽን ንዓኻ ትህበካ ዘላ እቲ ንዓ ዘድልያ። ኣብ ገለ ገለ ዝረኣኽዎ ሞባይል ነይሩ፣ ሴቲንግ ኣቲኻ ፐርሚሽን ናብ ትሪኦ ካልኩሌተር ካሜራ ፐርሚሽን ረኺቡ ይጸንሓካ። ካልኩሌተር ናይ ካሜራ ፊቸር ኣየድልየኒ፣ ካሜራ ምጥቃም ኣየድልየኒ ኣንለስ ስካነር ተዘይኮይኑ። ስለዚ ተኣለኻዮ ንሱ ጽቡቕ እዩ። ናይ ካሜራ ወይ ናይ ካሜራ ክጥቀማ ዝኽእል ኣፕሊኬሽን ከም ዩካም ፐርፌክት፣ ስናፕቻት፣ ካሜራ ባዕሉ ወይ ቲክቶክ እንድሕር ኮይኑ ጸገም የብሉ። ካልኩሌተር ወይ ካልእ ዓይነት ኣፕሊኬሽን ነቲ ዳታ ናትካ ክትጥቀም ግን ኣገዳሲ ስለ ዘይኮነ ኩሉ ግዜ ምእታው ጽቡቕ እዩ። ሕጂ ርእይዋ ነዛ ዓጽያ ዝጸናሕኩ ኣፕሊኬሽን ብስናፕቻት ገይረ ከርእየኩም እየ። ርእይዋ ኣለኹም ኣብዚ ከተርኢ ጸንሐት ተዓጽያ። ስለምንታይ? ኣብቲ ላዕሊ ኣትየ እቲ ፐርሚሽን ስለ ዝኸላእክዋ ኣብዚ ኸዓ ኣብዚ ወላ ሓንቲ ኣይተርእያን ዘላ ማለት እዩ። ስለዚ ኩሉ ግዜ ሞባይልና እንታይ ተወሊዓ ኣላ ቸክ ክንገብሮ ኣለና። ዝተኻእለ መጠን ከኣ እቲ ኣንድሮይድ ቨርዥን ናትና ካብ 12 ተገበርናዮ ጽቡቕ እዩ ማለት እዩ። ሕጂ ክንሪኦ ዘለና ነገር ቀዳማይ እቲ ኣንድሮይድ 12 ዝበሃል ከመይ ጌርና ኣፕግሬድ ንገብሮ እዩ። ሕጂ ኣብዚ ናተይ ኦልሬዲ ኣፕግሬድ ኮይና ስለ ዘላ ኣፕዴትድ እያ ክትብለኒ፣ ኣብ ናትኩም ግን እንታይ ክትገብሮ ክንርኢ ኢና። ኣብዚ ትሪእዎ ኣለኹም ቸክ ፎር ኣፕዴት ክብላ ከለኹ ኖ ኣፕዴትስ ኣቬይላብል ትብለና፣ ምኽንያቱ ላስት በጺሓ ዘላ ኣንድሮይድ ቨርዥን 12 ስለ ዝኾነ። ስለዚ ኣብቲ ናትኩም ኣፕዴት ኣብ ዝበልኩማ ዳውንሎድ ክትገብሩ እያ። ድሕሪ ዳውንሎድ ምግባራ ኢንስቶል ክትብል እያ። ኢንስቶል ምስ ገበርኩማ ድማ ክትህበኩም እያ፣ እታ ሓድሽ ኣንድሮይድ ቨርዥን ክትህበኩም እያ። ስለዚ ኩሉ ግዜ ሞባይልና ኣፕ ቱ ዴት ምግባር ነዚ ይጠቕመና። ንዝኾነ ሃክ ንምግባር ዝጥቀማ ኣፕሊኬሽናት ወይ ዌብሳይታት ኣብ ዝፍጠራ ግዜ እቲ ናይ ኣንድሮይድ ትካል ድማ ንዐአን ኣጥፊኡ ነቲ ናትና ሞባይል ሴኩሪቲ ክህበና ዝኽእል ዓይነት ኣፕዴት ኩሉ ግዜ ስለ ዘምጽእ ኩሉ ግዜ ክንቅበሎ ክንክእል ኣለና። ንሎሚ ዘዳለኹዎ መደብ እዚ ነይሩ። እዛ ቪድዮ እንድሕር ፈቲኹማ ላይክ ግበሩ። ከምኡ ድማ ከምዝን ካልእ ዓይነት ቪድዮ ንምክትታል ሳብስክራይብ ንግበር። እዚ ቪድዮ ናብ ካልእ ሰብ ንምብጻሕ እውን ሼር ንግበር። ኣብ ካልእ መዓልቲ የራኽበና። ሰላም። I fall into a trap that I made by myself. Oh, and I always do.